ብዛዕባ ውግእ ኣሳኢላ፣ በሪህ እውን ምሳኺ ኣላ። እወ። ብዛዕባኡ ኸ እንታይ ተራ ኣዴታት እውን ከምኡ ንግስቲ እውን ትብሎ ይህልዋ። እስኪ እንዳተመላላእክን ኣላና። ውግእ ኣሳዒላ ከዓኒ ካብ ጾሮና፣ ከባቢ ጾሮና ተበጊስና ብማይ ሰራው ጌርና ብዓረት ጌርና ሩባ ሓዳስ ወሪድና። ኣብ ሩባ ሓዳስ ኣብ ዊዓ ስለ ዝነበረ ጸላኢ ኣብ ሓምሓማ ዓሪድና ኮፍ ኢልና ኣብኡ በቃ ጥሜት መይትና ኣብ እምኒ ሰንኪትና ንበልዕ ነይርና። ኣብ እምኒ ንስንክቶ፣ እቲ እምኒ ቅለጥ ፍሒቕና ንበልዖ። ሕጂ ብዊዓ ደይቡ ንላዕሊ ከምዚ ንዲዐት ገጹ ደይቡ ንሕና ንጠረር ንሱ ንጠረር ንሕና ንጠረር ንሱ ንጠረር ብጉያ በቃ ምስ ደየብና ንሕና ቀዲምናዮ ነቲ ጸላኢ። ንሕና ቀዲምና ርእሱ ርእሱ ንፎሮ ገጽና ንዊዓ ገጽና ህቲፍናዮ። ምስ ህተፍናዮ ካብኡ ተመሊስና ብዲዖት ጌርና እዚ ዘይበሃል መገዲ ልዕሊ 10 መዓልቲ ኸውን ጠቕላላ ኣግማል ስለ ዘይክእልኦ እቲ መገዲ ብመጽዓኛ ተጻዒነን ሓንቲ ሓይሊ ሎሚ ትኽብክብ ሓንቲ ሓይሊ ጽባሕ ትኽብክብ ሃንደሳዊ ነይሮም ምሳና። ኣዝዩ መሪር መገዲ ኢና ኣሕሊፍና። ኣስላፋትና ኩሉ ቆሲሉ ብጥሜት መይትና መገዲ ስሩዕ መገዲ ይብሉ። ለይትኺ ንሓድር ተመሊስና ንደግሞ ግመ ይኽልክለና። ኣብ ጥቓ ሲመቶ ክንበጽሕ ከለና ከዓኒ ካምሲን ይዕፍነና። ካምሲን ይዕፍነና። ጠቕላላ ሕማቕ ህይወት ካብ ዝምሉእ ዓመታት ተጋደልክዎ ከምኣ ትኸፍእ ህይወት ኣይሕለፍኩን። ክንደይ ሰብ ረጊፉ በዓል በሪህ ክንደይ ቆሲለን ኣስላፋተን በዓል ወዲ ኪዳነ ዝበሃሉ በዓል ወዲ ሓይላይ በዓል እስቲፋኖስ በዓል መንግስት ወዲ ስሎምን ኣጆኽን ኣጆኽን ጥራይ እንዳበሉ እንዳተባብዑ ሲመቶ ኣቲና። ካብ ሲመቶ ከዓኒ ኣብኡ ቀኒና ታዕሊም ወሲድና ገለመለ ከዓኒ ንሲሞቲ መጥቃዕቲ ኢልና ከይድና። ኣብ ሲሞቲ መሪር ከቢድ በቃ ኣጥቂዕና። ካብኡ ለይቲ ኣጥቂ ሓዲርና ንግሆ ህይወት ጓል ጥቢቕ ትበሃል ተሰዊኣትና። ካልእ እውን ነይሮማ እንድዮም። ብፍላይ ንሳ ዝክራ ግን ተሰዊኣ ክነልዕላ እንተበልና ቱቦታት ከሻፊ ገረብ የብሉ እምኒ ይብሉ ቃልዕ እዩ በቃ። ሸሪጥ ኣብ ዝባንና ማይ ብራሾ ጀሪካን ዝመልአት ጃሎን ጃሎን 5 ሊትሮ ንሱ መሊእና ሓደ ሰብ ከይሰቲ ተባሂሉ ኣይንሰትየን ኢና ከማን እቲ ማይ። ምኽንያቱ እቲ ተኣሽሙ ክኾነና። ሕጂ ከይተልዕሉኒ ዓወት ንሓፋሽ ከይተልዕሉኒ ኣነ በቃ ዓወት ንሓፋሽ ኣኺሉ እዩ ኢልሃና። ደሓር ግን በዓል መንግስቲ ወዲ ስሎምን ተጠዋውዮም ዳሕራይ ዳግማዊ መጺና ተላዒላ ኮማንዶ ጸኒሖምና ኣብኡ መሪር ውግእ በቃ ኣሕሊፍና። ነፋሪት መጺሃና ክላስ መዕቆቢ ስኢንና። ሃንደሳ ብስግርና ዝነበሩ ሃንደሳ ነታ ነፋሪት ኣቃጺሎማ። እታ ሓንቲ ሃዲማ ንባጽዓ ከይዳ። እታ ሓንቲ ነፋሪት ግን ኣቃጺሎማ። ህይወት ጓል ጥቢቕ ግን ኣዝያ በላሕ ተራር ኔራ። ከይተውጽኡኒ ኣነ ጥራይ ክጠፍእ ከይተውጽኡኒ ኢልሃና። ተመሊስና ግን ኣውጺናያ። እዘን ደቂ ኣንስትዮ እዚአንሲ ብጣዕሚ ዝምስገና ደቂ ኣንስትዮ እየን። ብሬን ኣይጽግመን፣ ኣርብጂ ይጽግመን። ኣዝየን ተዋጋእቲ ሰራዊት እየን ነይረን። ሕራይ በሪህ ትምልእሎ ኣለኪ። ናይ ኣሳዒላ ኩናት ዝነበረሲ ካብቲ ኩናት ዝነበረ እቲ ጉዕዞ ዝሰገርናዮ እቲ ነግማል ሒዝና እንዳፈሓርና ንዓኣቶም መገዲ ዝኸድናዮ ካብቲ ጉዕዞ ከቢድ ካብቲ ኩናት ዝነበረ ኩናት ፊት ንፊት እዩ። እቲ ጉዕዞ ዝነበረ ምስ ኣግማልናን ምስ ኣእዱግናን እሞ ገደል ጸድፊ ዝነበረ ንሱ እዩ እቲ ቀንዲ። 12 መዓልቲ ዝበሃል ተጓዒዝና መጥቃዕቲ ክነጥቅዕ ንኣሳዒላ ዝበሃል ናህና ሓንቲ በጦሎኒ ነይራ። እንዳ ባዶ ሽዱሽተ ነይሮም፣ ሃንደሳዊን ነይሮሙና። ኣየር ወለድ ሽዑ ዝነበረ እዚ ክብሎ እውን ኣይክእልን መሪር ኩናት ነይሩ። ካብቲ ኩናት ንላዕሊ እውን እቲ ሃሮርማ ዝነበረ ንሱ ዝኾነ ነገርሲ ንሕናስ ካብ ዓቕምና ንላዕሊ ዝነበረ ኩናትሲ እዚ ኢለስ ክገልጾ ኣይክእልን እየ። ናቱ ኩሉ ኩናት ንዋጋእ ኢና እሞኒ ኩሉ ኩናት ንኸዶ ኢና እሞ እቲ ቦታቲ ግንሲ እቲ መሪር ዝኸፍአ ዝነበረ እዩ። ሽዑ እኮ ብጸጋምና ዝነበሩ ባዶ ሃንደሳ ድዮም ሃንደሳ እታ ነፋሪት ኣውዲቖማ እታ ሓንቲ እውን ሃዲማ ሃሪሞማ ነይሮም። ሸዓ ግን ኣዝሊቕና፣ ንበዓል ስሚቱ ዝሊቕና፣ ደድሕረና እውን ስዒቦም እዮም። ካብቲ ኲናት ዝገደደ ናህና ነበረ ናይዚ ኣሃዱ እዚሲ ካብ ጾሮና ተበጊስና ብመን ሽሙ ብድግሳ ክንሰግር ኮለና ካብ በዓል ድግሳ ሰጊርና ንበዓሊ ሓምሓሞ፣ ኣብ በዓል ሓምሓሞ ከቲሮምና ጸኒሖም ኣብኡ ዝተዋጋእናዮ እንደገና ዝሊቕና መጺና ይእማን ጌርና እንጀራ ወዲ ዓከር ንኽንስንክት ፈርከሽ ይብለና። ካብኡ ግሒጥና ኣባላት ንዕንገል ነርና። ምክንያቱ ሲ እቲ ኲናት ናብ ሓቂ ጽዕጹዕ እዩ፣ እዚ ስታይ ክትብሎ ኣይትኽእልን። መሪር ጉዕዞ ኣብ ድሕሪ መስመር ኣብ መእተዊ እውን ጥቕስ ኣቢለዮ። ኣይ ከምቲ ንስኻትክን ኣብቲ ውዕሎ ዝነበርክን እምበር ኣዝዩ መሪር፣ ምስኡ ኸኣ ጥሜት፣ እቲ ኩሉ ተጓዒዝካ ዘይትዕንገለሉ፣ ጽምእኻ ዘይተርውየሉ፣ ወዚ ቀሊል ኣይኮነን። ከመይ ትገልጽየን ደቂ ኣንስትዮ? መደብ ሳይዳ ኣብ ደቂ ኣንስትዮ ስለ ተተኩር፣ ደቂ ኣንስትዮ ኣብኡ እንታይ ይብላ? ምግዳለን ዘጣዕሰን፣ ዘልሓጥ ዝብላ፣ ዕጥቀን ዘዝልቓ ትርኢ ዶ ነይርኪ? ኣይ፣ ኣነስ ርእየ ኣይፈልጥን እየ። ምኽንያቱ ደቂ ኣንስትዮሲ እንታይ እሞ ውሑዳት ኢና ነይርና፣ ክንደኦም እውን ክንመጽእ ኣይንኽእልን ኢና ነይርና። ንሳቶም የተባብዑና። እንታይ እሞ ክብለኪ እየ፣ እቲ ጉዕዞ እቲ ኣነስ ንገዛእ ርእሰይ ሕጅስ እዚ ክልቲኡ ሰለፈይስ ረጓድ እየ እውን ነይረ። እዚ ክልቲኡ ሰለፈይሲ በጣዕ ኢሉ ቆሲሉ። ካይነግሮም ከትርፉኒ እዮም እየ። ስቕ ኢለ ግን ይኸይድ ነይረ። ምኽንያቱ ሲ እቲ ጉዕዞ እቲ ሲ ምስ ናይ ደቂ ኣንስትዮስ እንታይ እሞ ክብል እየ፣ ፈራሃት ነይርና ኣይንብልን፣ ተባዓት ነይርና። ምስኣቶም ከም ኣቦን ከም ኣደን ኮይና ንኸይድ ነይርና። ኣቦታትና እዮም ነይሮም። ናብ ሓቂ ኣነ ኣብነት ከማን በዓል ዓሽከራይ ኣለዉ። ኣነስ እንድዒ ብዙሕ ጎስጒሶምን እዮም፣ ብዙሕ ከዓ ይዕብዮምን እዮም ክብል ይኽእል። ጓል ኣንስተይቲ ሲ ማይ ትደሊ፣ ጽሬት ትደሊ፣ ንርዱእ ምኽንያት ዝያዳ እቲ ወዲ ተባዕታይ። ንኣብነት ኣብ ወርሓዊ ጽግያት እንታይ ትገብራ ነይርክን ኣብቲ ጉዕዞ? ከምዚ ትብልዮ ነዊሕኻ ዘብዘብ ትብል እሞ ምስ ጸላኢ ጭርጭር ዓበደና ተጻወትካ እንታይ ትገብራ? እዋ፣ ንሱ እቲ ክመጸና ከሎ በሬድ ንኣባላትና ንሕብር፣ ሓቢርና ንሓለፍትና ብዝተፈላለየ ምኽንያት ገይሮም የፍቅዱልና እውን፣ ብርቱዕ እንተኾይኑ የፍቅዱልና ነይሮም እዮም ንሳቶም። ምኽንያቱ ሓደ ብራሸ ሂቦም ሓጺብና እውን ምስኣቶም ኢና ንኸይድ ነይርና ማለት እዩ። ካልእ መመላእታ ትገብራሉ ኣለክን ዶ? ንግስትኸ ተራ ኣዴታት ብፍሉይ እትዝክርዮ ኣለኪ? እወ፣ ኣነ ክዝክሮ ከለኹ ሲ ኣዴታት ብፍላይ እዚ ድሕሪ መስመር ከምዚ ዝበልኦ ኣብቲ ናይ ጉዕዞ ካብ ጾሮና ንገላዕሎ፣ ካብ ገላዕሎ ንጾሮና፣ ካብ ጾሮና ንጀርበት ብትግራይ ጌርና፣ ብዓዲ ሃገራይ ዓዲ ዓሮ ዝበሃል ዓዲ ጌርና ንጀርበት ንኣቱ ኔርና። ኣብዚ ክንከይድ ኮለና ተዓላሞ፣ ኣንስቲ ተጋደልቲ ምስ ደቀን፣ ምሩኻት ሒዝና ኢና ንኸይድ። ኣብዚ ጉዕዞ እዚ ክንከይድ ኮለና ኣዝዩ ከቢድ እዩ ዝኽየድ። ክትዛረብ ከለኻ ቀሊል እዩ። ከምዚ ሕጂ ዝዛረብኦ ዘለዋ ዘረባ፣ እዚ ሕጂ በዓል ስሜት ከምዚ እንታይ ኢሉ ዝብልኦ ዘለዋ ንሱ ኣይኮነን። ኣብቲ ዝወዓለዮም ገርካ፣ ስሓተዮም ገርካ፣ ዝወዓለዮም ገርካ፣ እባ ስሓተዮም ገርካ፣ ዝወዓለዮም ገርካ ይበሃል። እቲ ዝወዓልኦ ከማን ኣይገለጽኦን ኣለዋ ማለት እዩ። ሕጂ ክግለጽ ከኣ ኣይክእልን እዩ፣ እቲ ዘረባ ቀሊል እዩ ማለት እዩ። ብሓፈሽኡ ግን ህዝቢ፣ ንህዝቢ ሒዝና ንሕና ክንከይድ ከለና፣ ጸላኢ እንድሕር ደኣ መጺና፣ ከምዚ ዝተባህለ ብወደ ገባ ዝተኸበብና፣ ካብ ዓዲ ቀይሕ፣ ሰንዓፈ፣ መንደፈራ፣ ዓዲ ዃላ፣ ኪዲ ምጽእ ናብ በዓል ደቀምሓረ፣ ሰገነይቲ ዝነበረሉ ጉዕዞ፣ ብዓዲ ቀይሕን ብሰገነይትን ዝመጽእ ዝነበረ ጽርግያ ንኽንሳገር ኮለና፣ መጀመርያ ክልተ መስርዕ ይኸዳ። ድሕሪኡ ንሕና ኸኣ ኣብ ናይ ቁጠባ እየ ነይረ። መጀመርያ ኣብተን ናይ ሓይልታት ዝነበርናሉ ዘይኮነ፣ ኣብዚ ናይ ቁጠባ ብዝያዳ ክዛረብ። ነዘን ተጋደልቲ እዚኤን ንሳዋ ብባሕሪ ክኸዳ ከለዋ፣ በዚ እዮም ዘሳግሩና። እቶም ሓይልታት ቅድም ይኸዱ እሞ፣ ድሕሪኡ ንሕና ኸኣ ነቲ ህዝቢ ብፍላይ እኳ ዋላ ብማሕበራዊ ጉዳይ ዝኸዳ እንተነበራ ነተን ተጋደልቲ፣ ኣንስቲ ተጋደልቲ ኣባቕል ኣለዋ፣ ኣእዱግ ኣሎ፣ ኣድጊ ይወድቕ፣ በቕሊ ይወድቕ፣ ቆልዓ ይወድቕ፣ ቆልዓ ትሕንግሪ። ኣብቲ ጉዕዞ ማለት እየ። ማይ ይጸምኡኺ፣ ማይ ይውሕደኪ። እሞ ኸኣ ክሳብ እቲ ማይ ትረኽብሉ ግዜ ንክትወስድዮ እንከለኺ ኣብኡ ኢኺ ተዕርፊ። ደኺመ እየ፣ ጸሚኤ ማይ፣ ጠምየ ኢልኪ ኣብ ሓደ እንታይ እዩ ዝበሃል ኣይኮነን ኮፍ ዝበሃል። ኣበየናይ ማይ ይርከብ እንዳተባሃልኪ ነቲ ቆልዓ እንዳሓንገርኪ እቲ ሓደ እንዳብረየኪ ኢኺ ትኸዲ ማለት እዩ። ሕጂ ኸኣ ንሕና ብፍላይ 88 ብርጌድ 35 ኣዝዩ ብጸላኢ ዝኸበበ በዘን ከተማታት ዝብለኪ ዘለኹ ኣብ ሃዘሞ ይመጽና። ኣንደር ኣብ ኣንደርና ኢና ንሓብእ ንብረትና። 10 ኣንደር ነይረናና። ንኣብነት ዝዓረ ኣርባዕተ፣ ሰርዐ ሰለስተ፣ ኣብ ሃዘሞ ሰለስተ፣ 10 ማለት እዩ። ዝያዳ እኳ ቴድሮስ ወዲ ሳቕ ኣሎ ምሳና ሓላፊ እየ ዝነበረ፣ ንስኹም ትገልጾ እንተኸኣለ። እዞም ኣግማል እዚኦም ጽዒናዮም ክንከይድ ኮለና፣ ወይ ዘን ኣእዱግ እዚአን ጽዒናየን ክንከይድ ኮለና፣ ገመል ክወድቀካ ከሎስ ስጋብ ኣበይ እዩ ዝበጽሕ? ክሳብ እቲ ዘለኽዮ እዩ ዝወድቕ። እሞ ኸኣ እቲ ጽዕነት ተሰኪምዎ ዘሎ ቀሊል ጽዕነት ኣይኮነን። ምስ ጽዕነቱ ክወድቀኪ ከሎ፣ ነቲ ገመል፣ ነቲ እተጻዕነ ጽዕነት ሓፍ ኣቢልኪ ናብ ሓደ ገረብ ክትውትፊ፣ ብድሕሪኡ ንዕኡ ኣብኡ ገዲፍኪ ነቲ ጽዕነት ጥራይ ኣቢልኪ፣ ደሓር ተመሊስካ ንብድሆ ሽማግለ ዝበሃሉ ነይሮም፣ ንዓኣቶም ትሕብሪ ማለት እዩ። ከምዚኤን ዝኣመሰላ ንብረት ኣብ ከምዚኤን ገዲፍናየን ኣለና እሞ ጠርንፍዎ ይበሃል። ይጥርንፍዎ ኸኣ። ጠርኒፎም የጽንሑልኪ ወይ ከኣ የስዕቡልኪ። ኣዴታት ከኣ ብፍላይ ተጋደልቲ ካብ በዓል ኢረፋሌ ምብራቕ ብዝበዓል ኣሶሳ ክመጹ ከለዉ ይመጹ ኣለዉ ኢሎም መልእኽቲ ምስ መጸ፣ እዞም ትርእዮም ዘለኹ ብጾትና እንድሕሪ ንሕና ገጽና ሪኦም እንድሕሪ ደኣ ከምዚ ሕጂ ባህሪ እዩ፣ ንባህርና እንድሕሪ ደኣ ተቢሎም፣ እንታይ ደ ጸገም ኣለኪ እዩ፣ ክትንቀሳቐሲ ትኽእሊ ዲኺ? ሽግርኪ ንገርና እዮም ዝብሉኻ። ሽግርካ ከኣ ክትነግሮም ኣይትኽእልን ኢኻ። ኣብቲ ጸሓይ ግን፣ እወ፣ እዚ ባህርና ሽታ ኣለዎ። ካብኣቶም ክትንጽል ንጽል ትብሊ ኢኺ። ምኽንያቱ ካይትጨንውዮም፣ ማይ እንድሕሪ ዘይተሓጺብካ፣ ንጽል ንጽል ትብል እሞ፣ በቲ ትነጸልዮ ዘለኺ ይሓቱኺ፣ ብድሕሪኡ ማይኪ የፍቅዱልኪ፣ ክዳውንትኺ ሓጺብኪ ትኸዲ። ሕጂ እዚ ኣብዚ ናይ ከምኡ ምስ ተባህለ፣ ሃየ ጸዓን ጸዓን ተባሂሉ ሰዓት 4 ወይ ከዓ ሰዓት 5 ዋላ ሰዓት 6 ሰዓት 10 ዋላ እንተኾነ ካብ ጾሮና ንበዓል ዝዓረ ሰራዊት ክኣቱ እዩ ተባሂሉ ናብኡ ጽዒንኪ ሕሩጭ ትምኸዲ እሞ ከክልተ ተይኖ ሰሰለስተ ተይኖ ነተን ኣዴታት ተዝርለን እቲ ለይቲ ሰዓት 10 ዋላ ፍርቂ ለይቲ እንተኣቲኺ ዋላ ሰዓት 5 እተዊ ዋላ ወጋሕታ እተዊ ማይ ውዑይ ኣውዕየን ሻቢጠን ሰንኪተን መዓር መዓር ዝጥዕም እንጀራ ሻዕ የምጻልኪ። ከመይ ገይረን ገይረንኦ ትብሊ? ገርመኪ እዩ። ህዝቢ ናይ ህዝቢ ኣነ ተዛሪበ ክገልጾ ኣይክእልን እየ። ከም ብዓቕመይሲ ክገልጾ ኣይክእልን እየ። ተመሊሰን ኣንቲ እዛ ጓለይ እንጀራ ዶ ይህልወና ነዞም ደቅና ምሸት እንተመጹና ኢለን የብልናን ትብላ እሞ ዋይ እዛ ጓለይ መጎጎ በሊ እጎዲ ቅጫ ግበርሎም ክቦ መኣራሪኺ ደርግስለይ ቅጫ ግበርሎም እዛ ጓለይ ለይቲ እንተመፂኦም እዞም ደቅናስ እንታይ ክንገብሮም ዝብላ ኣነ ብዙሓት ኣዴታት ስሚዐ ማለት እዩ። ምክንያቱ ሓደ ከምዚ ትብልዮ ኣብቱ ማእከል ህዝቢ ኢና ንጋደል፣ ነቲ ህዝቢ ኢና ንመስል። ቁምጣ በረኻ ክንገብር ከለና ነዊሕ ስረ ግን ምስ ህዝብና ኢና ንገብር። ምክንያቱ ጓል ድሕሪ ሰለፋ እንታይ ተረፋ ዝበሃል ቁሩብ ስለ ዘለና ንዕኡ መሲልና ኢና ንኸይድ። ምክንያቱ ካብቲ ኡም ከዓ ክትንጸሊ ስለ ዘይትደሊ ማለት እዩ። ሕጂ ብኸምዚ መሰረት ህዝብና ኣነ ክገልጾ ኣይክእልን እየ፣ ብፍላይ ህዝቢ ደቡብ ማለት እዩ። ዝያዳ ከዓ እቲ ዝነበረ ኣካይዳን እቲ ዝነበረ ናይ ቁጠባ ናይ ኣተሓሕዛ ንብረትን ከተምፅዮ ከለኺ ፍሑኽ ኢልኪ በዓል ዝዓረ ዝነበረ እሞ ምስኡ ከዓ ሓፋሽ ህዝቢ ሓፋሽ ውድባት ንዕኡ ዝከታተሉ ንሕና ከነምፅእ ከለና ንብረት ንሕና ዘይንፈልጦም ሓለፍትና ዝፈልጥዎ ኩነታት ናይ ንብረትና ምናልባት ወይ ቆልዑ ወይ ጓሶት ካይርእይዎ ካይፍትሽዎ ዝከታተሉ ነይሮም እዮም። ክነብሩ ከለዉ ኣነ ንሕና ኣይንፈልጦም ኢና፣ ንሕና ተለኣኽቲ ኢና። ክንከይድ ከለና ግን ንኽትዛረብ ከለኻ ክንድዚ ከምዚ ዝመሰለ እዩ። ሸተተተት እናበልኪ እዚ እንዳተላሕፀፅኪ እሾኽ እንዳወጋእኪ ከይድኪ እቲ ንብረት ተምፅዮ። ንዕኡ ነቲ እቶም ኣብኡ ዘለዉ ከዓኒ ኣውፂና ኣለና ንብረት እሞ ተኸታተልዎ ተባሂሎም ከዓ ይኸይድ ነይሩ ህዝቢ ማለት እዩ። ናይ ብሓቂ እዚ ውሑድ ካብቲ ብዙሕ ታሪኽ ምዃኑ እዩ። ዝመረረ ውግእ እናደቆኸ ኣኽበረትን ሰናይትን ኣለኽን እስኪ። እስከ እናተመላላእክን ኣዕልላ። ኣኽበረት ገረዝግሄር ይበሃል። ዝመረረ ውግእ ናይ እንዳ ደቆ ኣዝዩ ኣዝዩ ዝመረረን ዝተመከተን እዩ ነይሩ። ምኽንያቱ ንሕና ዳርጋ ወርሒ ምሉእ ኢና ነይርና ኣብ ኲናት፣ እንዳጎየና ኸዓ እንዳ ደቆ ዓሪድና። እንዳ ደቆ ግን ከምዚ ዝኣምሰለ ኲናት ተራእዩ ኣይፈልጥን። ምኽንያቱ ሓለፍትና ኩሎም ተሰዊኦም፣ ውጉኣትናን ስዉኣትናን ኣብ ሓደ በዓቲ ጌርናዮም። ብምሉኡ እቲ በዓቲ ንእሽተይ መከላኸሊት ተባሂላ ዝተቐመጠት ብደም ኣይትረአን እያ። ውጉኣትና እውን ሰኣን ዘልዕሎም ኣብኡ ተዘርጊሖም ሙሉእ መዓልቲ ውዒሎም። እዚ ኢልካ ክትገልጾ ኣይትኽእልን ኢኻ። ኣይግለጽን እዩ በቃ። ብሓጺሩ እቲ ኣብኡ ዝነበረ ህዝቢ፣ ናይ ህዝቢ ታራ ብዝያዳ ነቲ ናይ ህዝቢ ታራ ብክስታዮም ብመስርዕ ተወዲቦም መመስርዖም ፈሊጦም ውጉኣትና ባዕሎም የልዕሉልና ከም ዝነበሩ ኣብቲ ግዜ እቲ ኣዝዩ ዝመረረ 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 ኲናት ውሕዳት ተሪፍና፣ ውሕዳት ስጋዕ ዝመጹና ግን እቶም ውሕዳት ግን ኣጽኒሕናያ እታ ድፋዕ። ካብትን ካብትን እንዳተዋናጨፍና ሽዑ ብዙሓት ስውኣት ነይሮምና። ውጉኣትናን ስውኣትናን ዳርጋ ኣብ ምድኻም በጺሕና፣ ተዳኺምና፣ ካልኦት ተሃዱ መጺናና። በአን ከኣ ንሕና ከኣ መኪትናዮ ጸኒሕና፣ ውሑዳት ደቂ ኣንስትዮ ነይርና። እዚ ተመኪቱ ኣዝዩ መሪር። ብኸምዚ ክትዛረቦ ከለኻ ቀሊል እዩ። ብዝያዳ ግን ነቲ ሓፋሽ ህዝቢ ኣብኡ ዝነበረ ጠቕላላ ንዕኡ፣ ኣነ ንዕኡ እየ ዘድንቕ። ንሕና ኣብቲ ኲናት ነይርና። ኣብኡ ግን ዝውግኡ ዝነበሩ ከማን ነይሮም፣ ገባር ኮይኖም ከልዕሉ፣ ውጉኣት ከልዕሉ ዝመጹ ዝውግኡ ከማን ነይሮም ኣብቲ ግዜ እቲ። ብዝያዳስ ናይቲ ህዝቢ እየ ኣነ ከድንቕ ዝኽእል። ህዝብና ኣብ ጎንና ኮይኑ ይቃለስ ስለ ዝነበረ፣ ኣነ ብዝያዳ ንዕኡ ካብ መጠን ንላዕሊ ንዑ እየ ዝገልጽ። ኣብኡሲ ልክዕ ከማና ኮይኑ እዩ ክስታይ ገይሩ። ኣብቲ ኲናት ይኣቱ። ምሳኻ ኮይኑ በብመስርዑ ፈሊጡ ውጉኣት ተሰኪሙ ይድይብ። ስውኣትናን ውጉኣትናን ጠቕላላ ማለተይሲ ሕጂ ክትገልጾ ከለኻ ተሪፍካ እና ደቆ ናይ ብሓቂ መሪር ነይሩ። ኣብቲ ናይ ትማሊ እውን ብኸምኡ ይለዓል ነይሩ። ንስኻትክን ሓካይም፣ ንስኻትክን ሓለፍቲ ኮይንክን ጸላኢ ደው ከም ዘበልክንኦ። እስኪ ዝተረፈ ሃብያ እንታይ ክትምልእ ትኽእል? ምረት ናይ ውግእ እና ደቆ እስኪ። ሕራይ፣ ሽመይ ሰናይት ሃብተ ኣብርሃ ይበሃል። ብኣይ እኳ ክግለጽ ኣይክእልን እቲ መሪር ኩነታት። ስለምንታይ ክሳብ እዛ ሰዓት እዚኣ ንሕና በረኻ በረኻ ኢና ዘለና። እቲ ከተማ ዝበሃል እውን ኣይንፈልጦን ኢና ክንብል ንኽእል። እዚ ዝገልጽኦ ዘለዋሲ ፈጥፈጥ እንዳበለ ስለ ዝኾነ ኣነ ገሊጸንኦ ክብል ኣይክእልን እየ በዚ ብኣይ ማለት እዩ። ምኽንያቱ ኣይገለጽናዮን። ዋላ ልምዲ ናይ ተመኩሮፎም እውን ስለ ዘይብልና፣ እውን ከዓ ምስቲ ሰብ ኣገላልጻ፣ ምስቲ ሰብ ርክብ እውን ስለ ዘይብልና፣ ስጋዕ እዚ ሰዓት እዚ በረኻ በረኻ ኢና ዘለና ንሕና። ስለዚ ዕሙቕ ኣቢልና ክንገልጾ ኣይንኽእልን ኢና። ቁሩብ ብፍሉይ ኣነ ዝዝክሮ ኣብቱ ናይ እንዳ ደቆ ዝነበረ ግን እቲ ዝበርትዐን ዝመረረን ከም ዝነበረ፣ ብፍላይ ሓደ ምሸት ተኻሊ ዝበሃል ይህሉ ኸውን እዩ፣ ስጋዕ ዝቕሩብ ግዜ ይሓተሉ ነይረ፣ በዓል ማዕረባ እዩ። ተሪፉና፣ ተሪፉና ክብለኩ ከለኹ ተሃሪሙ ተሰዊኡ እዩ ኢልና፣ ስዋኣትካ ግደፍ ማለት ኣይኮነን። ስለ ዝበርትዓና፣ ስለ ዝጨንከረና ግን ኣዝሊቕና፣ ኣዝሊቕናዮ፣ ተሰዊኡ ግን ኣይቀበርናዮን፣ ሓመድ ኣየልበስናዮን ኢልና። ንጽባሒቱ ብኽሻፋ ገይሩ፣ ሓደ ብጻይ ናህና ብኽሻፋ ገይሩ ርእይዎ። ኣምሓራይ ሸይኑሉ። ናብኡ ኣምሓራይ ሸይኑሉ። ተኻል ዝበሃል ኣሎ ብህይወት በዓል ማዕረባ እዩ። ኣምሓራይ ሸይኑሉ ንዕኡ። እቲ ኣምሓራይ ምስ ሸነሉ እንታይ ገይሩ? ካብቲ ሽንቱ ከምዚ ገይሩ ነታ ህርምቲ እግሩ ኣውፂኡ እቲ ካምችኡ ንዕኡ ኣሲርዎ ማለት እዩ። በቲ ሽንቲ ኮረር ኢሉ ዝወረደ ኸዓ ከምዚ ገይሩ ነዚ ነብሱ ከምዚ ገይሩ በቲ ጭቃ ገይሩ ከምዚ ገይሩ ኣመሳሲልዎ። ሕጂ ከምዚ ገይሩ ፈለኽ ክብል ከሎ ርእይዎ። ምስ ረኣዮ እንታይ ገይሩ? ተኻልእ ኣሎ ኣይተሰውአን። ስለ ዘይተሰውአኸ ነውፃዮ፣ ሃጂምና ከም ብሓዱሽ ተዋዳዲምና ነውፃዮ ኢልና ከም ብሓዱሽ ናይ ምሸት ምስ ኮነ ተሃጂምና፣ ተራሪና፣ ተዋዳዲምና ማለት እዩ። እዚ ብጻይ ብኸምዚኣ ካብ ሞት ኣድሒንናዮ፣ ብኸምዚኣ ወፅዩ። እዚ ክገልጽ ይኽእል ማለት፣ እዚ ክዝክር ይኽእል ካብቲ ሽዑ ማለት እዩ። ናይ ብሓቂ ንምእማኑስ የሸግረካ። ስለዚ ዝሓለፈ ዝነበረ እውን ኣይመስል፣ ዘይነበረ መስል። ሕራይ ኣኽበረት፣ ብዛዕባ ሓንቲ ኣደ ትብልዮ ኣለኪ ዶ ሓቀይ? እስከ እሳ ተመሊስካ ዕልልና። እሳ ናይ ሓንቲ ኣደሲ ሓፈሻዊ ነቲ ታሪኽ ናይ ኣዴታት ኤርትራ ዝነበረ ምግላጽ እዩ ነይሩ። እሰን ከኣ ማዕሮ ማዕሮኡ መስዋእቲ ይኸፍላ ነይረን። ደቀን ንኸይተሓዙ እውን ክንደይ ይቃለሳ ነይረን፣ ይሓብኣ ነይረን። ኣብታ ግዜ እቲኣ ግን ኣብ ሓሊቦ ዝበሃል ዓዲ እዩ። ኣብ ሓሊቦ ሓንቲ ነይራ፣ ኣብኡ ጓል ሓሊቦ እያ፣ ምጀማሂር እያ። ሰሰሪሓ ግን ናብቲ ዓዲ ትኣቱ እያ። ናብቲ ዓዲ ሰሙን ትቕኒ፣ ድሕሪ ሰሙን መጽያ ትኣቱ። ደሓር እታ ትኣትወላ ምሸት ኣጽኒዐን ወደ ገባ። ደሓር ሕጂ ኣትያ ኣላ፣ ሎማዓንቲ ክትርከብ ኣለዋ ትበሃል። ኣምሓራ መጽየን ነቲ ዓዲ ኣኺበንኣ ሓዲረን። ኣኺበንኣ ምስ ሓደራ፣ ብጠቕላላ ሓደ ሰብ ክወጽእ ከም ዘይብሉ፣ እዚ ዘሎ ህዝቢ ኩሉ ኣብ ገዛ ኣቲኻ ክፍተሽ እዩ። ፈቲሽካ ሰብቲኣ ክትወጽእ እያ። ኩሉ ኣቋንናኣ ኩሉ ተጸኒዑ እዩ። ክዳና ሓደ ሓመኽሽተዋይ ክዳን ጌራ ነይራ፣ ከሽከሽ ዘለዎ፣ ከምዚኣ ጌራ ከም ዝኣተወት። ሕጂ እታ ኣደታ ትኣትወላ ገዛ፣ ንሳ ትኽ ኢላ ገዛ ኣበል ዓቢላ ተሓጺባ፣ መሕደሪኣ ኣብ ሓደ ገዛ እዩ። ገዛ ዋላ ዝተፈላለየ እንተሃለዋ ኣብ ሓደ ገዛ ኣትያ። ኣብታ ገዛ ግን እታ ሰበይቲ ተሓዲሩ ለይቲ ተኸቢባ፣ ሓፈሻዊ ኩሉ ክፍተሽ እዩ ተባሂሉ ትኽ ኢሉ፣ ሰበይቲ፣ "ዋእ፣ ሳንዳ ሰብ እምበር ጌርና?" ትብላ መጽያ። ኣብኣ ከም ዘለት ፈሊጣታ ንዓኣ። "ሰብ ጌርና?" "እወ። በሊ ለተብርሃን ኣብ ዘለኽዮ ኮፍ በሊ፣ ሰብ ጌርና" ትብላ። "እምባእ፣ እሞ ሎማዓንቲ ለኪመኪ እምበር ኣይትልክምንን ኢኺ ደሓን። ዝኾነ ነገር ክገብር እየ" ትብል። መጎጎ ኣጒደን። መጎጎ ኣጒደን ነታ ገዛ ትኪ እየን ጌረንኣ። ኩቦ ጌረን ትኪ ጌረንኣ። "እስኺ እንጌራ ሰንክቲ፣ ኣነ ግን ደሓን" ኢላ ኣብ ኣፍ ደገ ጸኒሓቶ። ኣምሓራይ መጺኡ። መጺኡ፣ "መን እያ እዚኣ? ኣውጽያ" ገለ ብላ። "ዋእ፣ እዚ ወደይ፣ እዚኣ ዳሴት ወደይ፣ እንዳ ሴት ሃንስ ወደይ፣ ንዓ እንጌራ ብላዕ ግዳ" ኢላ። ንጸላኢኻስ መዓር ኣይትቕርበሉን ኢኻ። መዓር ዝነበረ ኣምጺኣ ሸሓኒ ጌራ ቅጫ ሂባ ትቕርበሉ። እሱ መዓሩ በሊዑ፣ ካልኦት መጺኦም ብልዑ ኢሎም ኣለማሚጾም፣ "እዚኣ ሰይቲ ሃንስ እያ፣ መን ስማ? ስማ ረሲዐያ ኣለኹ እታ ሰብ። ኩስቶ ትበሃል" ኢላ ትነግሮም። ኣምሓራይ ክስታይ ሒዙ ይኸይድ። ኣብኣ ግን እዛ ሰበይቲ ከምኣ ጌራ ንዓኣ ኣድሒናታ። ኣብኣ ግን ሕሸን ዝበሃል ነይሩ። ሕሸን ኣብ በረኻ ሓዲሩ እንዳመጸ ረኺበንኦ፣ ቀቲለንኦ። ቀቲለን ኣብቲ ህዝቢ፣ ኣብቲ ቅርዓት ሰብ ተኣኪብሉ ዘሎ ኣብኡ ጓቲተን ሓነግነግ እናበላ ማእከል ሓሊቦ ኣብቲ ቅርዓት ተእትየንኣ። ኣነ ሕጂ እዚኣስ ኩሉ ግዜ እዚኣ ክትጥቀስ ኣለዋ፣ ንምንታይ ከ ኢለስ ይሓስበላ ነይረ እየ። ከምዚ ገይራ፣ እታ ኣደ ከምዚ ገይራ ንዓኣ ኣድሒናታ። ሕሸን ግን ኩሉ ሰብ ርእይዎ ጓቲተን፣ እንዳጓተታ ካብቲ በረኻ ኣብቲ ማእከል ቅርዓት ሰበይቱ፣ ደቁ፣ እዚ ኩሉ ማእከል ዓዲ ኩሉ ከምዚ ግፍዒ ሓሊፉ እዩ። ኩሉ ግዜ ዘይተነግረ እምበር ዘይተገበረ የለን። ኣይወፀን ከዓ ኣሎ። ብፍላይ ኣብ ገጠራት ብዙሕ ነገር እዩ ዘሎ ክዝረብ ዘለዎ ኣሎ። መሊኡ፣ መሊኡ ኣሎ። መሊኡ ተዓቢጡ ዘሎ ኣሎ። ከምዚ ኣዴታት ኣለዋ። ምኽንያቱ እሳ መዓራ ኣብሊዓ፣ ቅጫ ኣብሊዓ፣ ነታ ጀማሂር ኣውፂኣታ እያ፣ ወፂኣ። ብዛዕባ ግፍዒ እንድሕሪ መፂና ርእሱ ዝኸኣለ ታሪኽ ኣሎ። ሓንቲ መዓልቲ ግፍዒ ከይረኣየት ዝሓለፈት የላን ኣብ ኤርትራ። ሽዑ ሰናይት ሃብተ ኣለኺ ዶ? ሕራይ ሰናይት፣ ሓደ ግዜ ኣብ ኲናት ብብርቱዕ ክሳድኪ ተሃሪምኪ፣ ጥይት ኣይሃረመኪ፣ ስከጆ ኣይሃረመኪ፣ ደም ከኣ ቲዕ ኣይበልክን። እንታይ ሃሪሙኪ? ኣበይ እዩ እቲ ቦታ? ከመይ ነይሩ ኸ እቲ ኲናት? እስከ ኣዕልልና። እወ፣ ሽዑሲ ውግእ ናይ ሰገነይቲ እዩ። ናይ ሰገነይቲ ክኸውን ከሎ፣ ካብ ዓዲ ረሶ መጺና ንድግሳ ምስ ተቖጻጸርናያ፣ ልክዕ ካብ መዓልቲ ናብ መዓልቲ ኣብታ ወርሓ ንኸተማ ሰገነይቲ ነጥቅዓ። ከነጥቅዓ ከለና ልክዕ ፍርቂ ለይቲ ኸውን፣ ኣቑሑትኩም ኣክቡ። ልክዕ ሰዓት 4 ከኣኒ ኲናት ክጅመር እዩ። ቅድሚ ሰዓት 4 ዘሎ ግዜ ግን ኣብኦም ተሓቒፍና ክንሓድር ኣለና ተባሂሉ ዘሎ ሳንጣና ዘሎ ድስትና ንድሕሪት ይምለስ። ኣብዚ ግዜ እዚ ሕጂ ኣነ ፔረድ መጺኡኒ ነይሩ። ፔረድ ስለ ዝመጻኒ ሓጎሳ ትበሃል የላን ብኣካል ሽዑ ተሰዊኣ፣ ሓጎሳ ጴጥሮስ ትበሃል ምሳይ ኣላ ጓል መስርዐይ ማለት እዩ። ክሕብረልኪ እየ ክነግረልኪ እየ ኢላትኒ። ኣይትነግርለይን ኢኺ። እንድሕር ኣነ ብዘይ መውጋእትን ብዘይ መስዋእትን እንድሕር ኣነ ተፈልየ መን ደኣ መተካእታ ክኸውን ኣይትነግርን ኢኺ ኢለያ። ኣይትነግርን ኢኺ ኢለያ። ነቲ ሞዴስ እንታይ ገይረዮ? ኣብዚ ርእሲ ዕጥቂ፣ ኣብዚ ካምቻይ፣ ኣብዚ ካምቻይ፣ ኣብዚ ፋሕ ኣቢለ ከምዚ ገይረ ዓጢቐዮ። ከምዚ ገይረ ዓጢቐዮ እንዳኸድኩ ከለኹ ልክዕ ሰዓት 4 ገምበል ተወሊዑ መጥቃዕቲ ጀሚርና። እቲ ናይ ሽዑ መጥቃዕቲ ኣነ ሕጂ ዝመቀረ ኢለ ኣብቲ ህይወተይ ኣብቲ ዝተኻፈልክዎ ዝመቀረ ኢለ ይሰምዮ ኣነ ከም ሰናይት ማለት እዩ። ስለምንታይ ምቁር ኲናት ኣሎ ድዩ ትብሊ ትኾኒ። ናይ ድሕሪ መስመር ውግእ ግን ዝመረረ፣ ጉልባብ የብልኪ፣ ወይኒ ከቢድ ብረት የብልኪ፣ ገለ ነገር የብልክን፣ ኩሉ ባዕልኺ ኢኺ ክትገብሪ ዘለኺ። ኣብቲ ግዜ እቲ ግን ጸሊም ካርታሜ ረጊጥና፣ ባጽዕ ስለ ዝተቋጻጸርናያ፣ ጭራ ናጽነት ስለ ዝረኸብና፣ እንታይ ኮይና ኣለና? ጉልባብ ናይ ከቢድ ብረት ረኺብና። ጸላኢና ኣበይ ከም ዘሎ ከም ንፈልጠሉ ብለይቲ ከነጥቅዕ ከለና ገምበል ተወሊዑልና። ናይ ብሓቂ እቲ ዝመቀረ ኢለ ኣነ ከምቲ ሰናይት ሕጂ ይጠቕሶ ማለት እዩ። ኣብዚ ልክዕ ሰዓት 4 ጀሚርና ኲናት፣ ትውግእ ኣርፊድና፣ ትውግእ ውዒልና፣ ልክዕ ሰዓት 4 ኮይኑ ሰገነይቲ ተቋጻጺርናያ፣ ሓውሻ ዝበሃል ቦታ ንቐልቀል ሰለድ ዘብል ኣብዚ ቦታ እዚ ክንበጽሕ ከለና ሕጂ ይመረና። እቲ ዝያዳ መምረሪኡ እንታይ እዩ? ብቕድመና ጸላእ ኣሎ። ኣብዛ ድፋዕ ናይ በዛ ሓንቲ ፎርቶ ጥልያን ትበሃል ከ ብጎድኒ ንዓና ሃስዮምና ማለት እዩ። ብጎድኒ ስለ ዝሃስዩና ዘለዉ ኣብዛ ቦታ እዚኣ ሕጂ ብብዝሒ መን ተሰዊእና? ሓጎሳ ጴጥሮስ ኣብኡ ተሰዊኣ፣ ለተብርሃን ደበሳይ ኣብኣ ተሰዊኣ፣ ሃይለ ምኪኤል ኣብኣ ተሰዊኡ። ብቁሩብ ሕጂ እዚኦም ክዝክር ይኽእል ማለት እዩ። እዚኦም እንዳልዓልና ከለና ወዲ ገብረ ዝበሃል መራሕ ሓይልና ዓቕልና ጸቢብና። ቁምጣ ስረ እየ መሊሰ። ኣነ እውን መቐየርታ የብለይን። ዘይተወጋእኹ ኮይነ እምበር ኣብ ሕማቕ ኩነታት እየ ዘለኹ። ምኽንያቱ ጆቦብ ኢሉ በዚተይ ክወጽእ ርእይዎ ናይ ፔረድ። ሰናይት ተወጊእኺ ኣለኺ፣ ነዞም ስዉኣት ሓመድ ኣልብስዮም ንዒ ተመለሲ ኢሉኒ። ኣይምለስን እየ፣ 2 ሰዓት እየን ተሪፈናኒ፣ ኣይተወጋእኹን። ባህርያዊ እዩ፣ ኣይተወጋእኹን ኢለዮ። ብዚኣ ምስ ኮነት ሕጂ ንዓይ ክማጎተኒ ይክእልን እዩ። ንጎዪ፣ በል ሃየ፣ ፎርቶ ክንወጻ ኢና። ፎርቶ ክንወጻ ስለ ዝኾንና ሕጂ ኩልኻ ጉየ። ስለምንታይ ኢና ጉየ ንበሃል ዘለና? በዚ ጸጋምና ዘሎ ኣብ ናይ ፎርቶ ጥልያን ዘሎ ጸላኢ ብጎኒ ስለ ዝኾነ ስለ ዝሃስየና ዝነበረ እዩ። ኩልኻ ጉየ፣ ዝወደቐ ኸኣ ከይተልዕል። ዝወደቐ ብጾትና ኣይነልዕልን ማለት ኣይኮነን። ከምኡ ከይርድኣኩም እዞም ደቀይ። ዝወደቐ ብጾትና ብኣምሳያ እኳ ነልዕል፣ ግን ሓደ ከነልዕል ክንብል ተደጋገመ ኣብኣ ስለ ንህረም ኢና። ደሓረይ ንጎይ እንዳጎይና ከለና ሕጂ ልክዕ ኣብቱ ሓውሻ ጎቦ ከምዚኣ ገርና ጽግዕ ምስ በልና ናብታ ፎርቶ ብሃንደበት ይወድቕ ኣነ። እንታይ ሃሪምና ኣይዝከረንን ኣነ ወዲቐ። ወዲቐ፣ ወዲቐ እዛ ኣብዚኣ ዝነበረ ሸሪጥ፣ ምኽንያቱ ንሳ ስለ ዝኾነ እዛ ናይ ቢረን ቦግ ኣቢሎማ ሒዞማ ከይዶም ኣነ ወዲቐ። ወዲቐ። ኣብ ምንታይ ተሃሪምኪ? ኣብዛ ክሳደይ ተሃሪመ። ክሳደይ ተሃሪመ፣ እንታይ ገለ ነገር ከም ዝሃረመኒ ተሃሪመ እየ ወዲቐ ዘለኹ። ግን ኣነ ተወጋእኹ እዩ ዝመሰለኒ። እንታይ እሞ ሃሪምኒ ኣብዚ ሰዓት እዚ ዝፈልጦ ነገር የበን። ራዕ ኢለ እየ ወዲቐ። ሰብ ዘዘሊሉ ጥራይ ገዲፍኒ ዝኸይድ ዘሎ። ምኽንያቱ ጠጠው እንድሕር ኢሎም ክህረሙ እዮም እየ። ዘዘሊሎም ጥራይ እዮም ዝጎዩ ዘለዉ። ብድድ እንተበልኩ ኣብዚ ቅድመይ እግሪ ርኢ ኣለኹ። እግረይ ከኣ እንተረኣኽዎ፣ ከምዚ ገይረ እንተሓዝክዎ፣ እዚ እግረይ እንተዳህሰስክዎ፣ እግረይ። እዋ፣ እንታይ እዩ እዚ? ኢለ እንዳሓሰብኩ ከለኹ፣ ሃንደበት ወዲ ገብረ ይመጽእ። ወዲ ገብረ ዝብለኪ ዘለኹ ሕጂ እቲ መራሕ ሓይልና እዩ። ወዲ ገብረ ምጽእ ይብል፣ "ወይለ ጓል ሃብተ፣ እንታይ ደኣ ሃሪሙኪ? እዚ ሰብኣይ ደኣኒ፣ እዚ ኣምሓራይ ደኣኒ፣ እግሩ ጥራይ ድዩ ሰዲዱልኪ፣ ዋላ እታ ንብረቱ ኸ ሰዲዱልኪ?" ኢሉኒ። ኣብዚ ሰዓት እዚ ኣነ ከም ጓል ኣንስተይቲ ንዒቑኒ ኣይኮነን፣ ንብረቱ ዶ ሰዲዱልኪ ኢሉኒ። በቲ ባህርያዊ ውግእ ዝዋግኦ ዝነበርኩ ብውሽጠይ ይሓስብ ስለ ዝነበረ፣ እስከ ኢሉ እዩ ከምኡ ኢሉ። እቲ ጭርቃንን እቲ ዋዛን ስለ ዘይፍለዮ ከምኡ ኢሉኒ። ጫማ መሊሱ ስለ ዝነበረ፣ እዛ ናይ ኣምሓራይሲ ካብዛ ሰለፉ ከምዚኣ ኢላ ቁርጽ ኢላ እያ፣ ከምዛ ናይ ብዕራይ ምሽ ኣምሉቕ ተብሎ፣ ንሳ መጺኣ እዚኣተይ ሃሪማትኒ። እዚኣ ምስ ሃረመትኒ፣ ጽሩር ኢሉኒ፣ ኣነ ከኣኒ ወዲቐ። ወዲ ገብረ ከኣኒ ከምዚ ክብለኒ ክኢሉ። በዚ ምኽንያት እዚ ከኣኒ እታ ዝደለናያ ፎርቶ ተቋጻጺርናያ። ኣብኣ ምስ ተቋጻጸርናያ፣ ልክዕ ኣብቲ ትሕተና ክንደይ መካይን ጸኒሕናና? 18 መካይን ጸኒሕናና። እዞም ብጾተይ ኣለዉ፣ ኩሎም ምሳይ ዝጸንሑ ይዝክርወን ይኾኑ፣ ናይዛ ሽዑ መካይን ማለት እዩ፣ ይዝክርወን እዮም። ንሕና እቲ ዝመቀረ ዝበልክዎ እውን ማዕረ ክንድዚ ስለ ንዝረክብ ዝነበርና እዩ። 18 መካይን ንብረተንን ማየንን ስንቀንን ጠያይትን ዝጸዓነት 18 መካይን ኣብኣ ጸኒሐናና። ልክዕ እታ ፎርቶ ክንቆጻጸራ ከለና፣ ጸላኢ ቁልቁል ኣፉ ከምዚ ኢሉ እንዳወደቐ ከሎ፣ ገብረሂወት ሃይለ ዝበሃል ዝሰንደዋ ኣርበጂ ነታ ቀዳመይቲ ቦጥ ማይ ዝጸዓነት ነዛ ጋቤና እሞ ይቐልዓ ዝውር ኢላ ከምዚኣ ገይራ ነዘን 18 መካይን ከምዚኣ ገይራ ዕርድ ኣቢላ ከረው ኣቢላ ሒዛተን። ንዓና ሕጂ ዓቢ ፍታሕ ኮይኑኑ። ምኽንያቱ እቲኣን ክሃድማ ኣይክእላን እየን። በዚ ምኽንያት እዚ ኣብኡ ሒዝወን ንሕና ጎይና ከይድና ጸላኢ ይጎይ መሬት እንዳጸልመተ ከይዱ ልክዕ ኣብተን መካይን ዘለዎና በጺሕና። መሬት ጸልሚቱ መሬት ጸልሚታ እያ። ኣነ ናበይ ጎየ? ሕማምካ እዩ ኣብዚ ሰዓት እዚ። እዚ ኩሉ ጸላኢ ኣብዚ ናይ ጥልያን ዝነበረ ጸላኢ ሕጂ ጭቁነይ እንዳበለ ኢዱ ኣሕፍ ኣቢሉ ከምዚኣ ገይሩ እዩ ዝመጻና ዘሎ ብምሉኡ። መን ክቕበሎ? ብምሉእ በቃ ዓቕልና ጸቢብና ኣሎ ንባዕልና ኩሉ እዩ ናባና ዝወርድ ዘሎ። ኣብዚ ሰዓት እዚ ግን ኣነ ናበይ ጎየ? ናብታ ቦጥ ጎየ። ናብታ ቦጥ። ምኽንያቱ ሕማቕ ህይወት እየ ዘለኹ። ሰለፈይ ተመሊጡ፣ ሕማቕ ኩነታት፣ ውጉእ ግዳይ ብድሕሩ ተወጊኤ፣ ጥዑም እዩ ውጉእ። ሕማቕ ኩነታት እየ ዘለኹ። ናብቲ ቦጥ ከይደ፣ ጉየያ፣ ጉየያ ኢልዎ ወዲ ገብረ፣ ሰብ ሒዙ ጎዩኒ፣ ካብቶም ህሩማት ኣብቲ ማኪና ዝጸንሑ ስረ ኣውጺኡ፣ እንዳጎየ ናብኡ መጺኡ ማይ ኣሕጺቦም፣ ማይ ሂቦምኒ። ኣብዛ ሰዓት እዚኣ ኣሎ ወዲ ገብረ፣ ወርቂ ሰዓት፣ ከመይ ዝበለት ሰዓት ሰሊምኒ። ብእግሪ ሓደ ዝሞተ ኣምሓራይ ነጢሩ ክሳድኪ ተሃሪምኪ ወዲቕኪ። ኲናትሲ ዘየርእዮ ነገር የብሉን። ብጣዕሚ ዝገርመካ። እዚ ኣብ ንቡር ህይወት ኣየጋጥምን፣ እንተጋጠመ እውን ብዙሕ ዘዛርብ ምኾነ። ኣብ ውግእ ግን ናይ ብሓቂ ኣገላልጻኺ ግን ኣድኒቐኪ።